سلام زي خبركم تغطلتي إريتريان ميديا نتورك زينا وشتن وطان حيزنا لكم قريبنا لنا بيتروس منقس مس سليمان عثمان عبدينا عرس زينا عبد زواجش باركا بستقبرن ناي لاباراتور مرمرات شوعات زيغاتات بكورونا فيروس ملكافم ترغاغيصو منستر حرشا استاد 1 مليون شقاويت ن 4000 سدرابيتات يعدلالو حزبي عبد تتقامنت مدهانيت صره باكتيريا تنقاقه كزوتر صاوعيت قريبو اب امريكا عبد حلف 24 ساعات لعلي 3267 بكورونا فيروس كم زموت تغليصو روسيا أبال هاجرات نيتو عبد فلما 2021 نزكايدو لمد حيل بحري كتصنبرو مخانا فليتا أذربيجان مس أرمينيا نزكايدو توقيتشت زنصبارق وتهدراو مرئيت هكايدا حبريتا كاب منستر طعنا اب زوباغاش باركاب زركب موشب مأكلات مالي 10 تحساس اب زتقبره ناي لابوراتوري مرمراتات شوعات زيغاتات بكورونا فيروس ملكافهم ترغاغيصوم كابزيوم اتوم اب موشب مأكل اديبارات عقيبهم صنحو حموشتن اب موشب مأكل بارنتو صنح حدن اب زحلف السامنتات بفنو كاب سودان استملسو كخونون كلو اتحنت خا اب تسنيام ازي كمزيلن كلوت فيروس ترخيبهم اب هوسبيتالات زوباغاش باركان مأكلن تعقيبهم حكمناو كنكن كغبرلهم صنحو شمونت زيغاتات حويهم ننابيتهم تفانيوم اتوم زحاوي حموشته اب هوسبيتالات زوباغاش باركا سلسته دما اب هوسبيتالات زوبا ماكل كنكن كغبرلهم زي صنحيوم بزي مسرت اب ايرترا تقلالا قطر بكورونا فيروس زي تلخفو زيغاتات كسابت مالي 656 بصيحلو 525 كابزيوم بستغبرلهم حكمناو كنكن حاويهم زي تفانو كونون كلو 231 دما جنا اب هوسبيتالات تعقيبهم يركبوا منستر طعنا 10 تحساس 2020 منستر حرشا ناي حدا ورح عدمه زلوم استاد 1 مليون شقاويت برتعو واغا ن 4000 سدرابيتات كعدل جميرو كم زلو غليصو بزي كاب ورح سنه 2020 جميرو ن حدا عمت زقصل مدب سموناوي استاد 27000 شقاويت بحساب 15 ناقفان حدا ناب كلن زواتات يكفافل كم زلو درون 12386 سدرابيتات تتقمت كوينن كم زلو كفلت تقايلولون ابتي ناي عدلا مسرح نحنت سدرا 25 شقاويت يزوهب تتقمت نايز مدب زخونو اب استفلالي كبابيتات هاجر زركبو وغنات بتزتعدلهم چقاويت تبغيسوم كابياتاو من ربح دورهن ناب نؤس نقداو نطفتات بمسغار من نوابروم كم حيشو كم زخالو اتي كاب منستر حرشا استرخ محبريتا ينصر بزي بقندو من نوابرو اب قطراو كفالات هاجرنا نايز نوبر زيغاتات نممحياش زعلم مدب اب زحلفه ناي نصنت عمتات 43.6 مليون ناي قدنا چقاويت كمون 3.9 مليون ناي نقد چقاويت نلعلي 5 مليون تتقمتي تعديل الله حزبي اب تتقامنت انصار رخص زواب مدهانيت صره باكتيريا وي صره نفسات طنقاقه كغبر اب منستر طعنا حلافي هاجراو ماكل مكتتال غوناو صعبينات مدهانيت اتو ملغيتا رؤسوم سيرينا بزغبرو قال محتتا زخيروم مدهانيت صره باكتيريا كاب تئزاز موياو وصاي موساد حنساب كوسد مسجمره مقراصن صعبينو كبيد مخانو زغلص اتو ملغيتا اب 2019 اب كتماتات هاجرنا بستغبره مصنعتي حاده كاب 4 سبات حكيم زي اززلو مدهانيت صره باكتيريا كم زوسدن زجمرو مدهانيت كم زقوارصن كفلت كم استخاله از دما ابتوم حمامات زسعبو نفسات تصاورو بمعبال فواسنت نايت مدهانيت سلازنكي كوغد كم زغبا انصيروم كاب 2016 جميرو بزعبات تقامنت مدهانيت صره باكتيريا زيغاتات كختلو زلو قنع عقباب كوغدو زغبኦም ጎጉይ ልምድታትን ጎስጓስን ክካየድ መስንሑ ካብ 2019 ጀሚሩ ድማ ዝኾነ ንረክስ ዝዋብ መድሃኒት ካብ ትእዛዝ حكيم ወጻኢ ከም ዘይፍቀድ ዝተቀሰ አቶ ምልጌታ እዚ ዓይነት መድሃኒት ኣብ ዘድልየሉ እዋን ጥራይ ክውሰድ ከም ዝግብኦ ገሊጾም መድሃኒት ፀረ ባክቴሪያ ንዝኾነ ሕማም ከም ፈውሲ ከም ዘገልግል ምእማን ጌጋ እዩ ዝበለ አቶ ምልጌታ ጉንፋዕን ካልኦትን ቅልል ዝበሉ ሕማማት بزبيتاو فوسا كحاوي سلازخلو تقداديمكا مدهانيت صره باكتيريا موساد كاب طقمو حدغو كم زعبي حبيروم اتوم لغيتا رؤسوما بموداتا مدهانيت صره باكتيريا ابزدلينا اوان نوسدون تخينا ابتي زيدلينا اوان كم زي سرحنا حنساب كوسد مسجمره مسزقوارز دما اتزدل وصيت كم زي ركبو بمحبار زيغاتات ازيوم طنقات كخونو تلابيوم
ነበርቲ ምምሕዳር ከባቢ መዓልዲ ንኡዘባዕ ተከሌዛን ካብቲ ገርብ ንምዕቃብን ዝበረሰ ንምትካን ብዝሓየለ ውዳቤታት ክሰርሑ ዘለዎም ድልውነት ኣረጋጊጾም ንሳቶም ንኤሪና ብዝሃብዎ ሓበሬታ ከባቢኦም ብመበቆላዋ ዓይነታት ኣግራብ ሃብታም ምዃኑ ብምጥቃስ ነዚ ምስ ህይወት ሰብን እንስሳን ጥቡቕ ምትእሳር ዘሎ ተፈጥራዊ ሃብቲ ብምዕቃብን ሓድሽ ብምትካእን ንምስሳኑ ዘካይድዎ ጻዕሪ ብዝበለጸ ከም ዝደፍእሉ ገሊጾም ኣመሓዳር ምምሕዳር ከባቢ መዓልዲ ኣቶ ኢድሪስ ዑመር ድማ ምብራስ ኣግራብ ዛጊት ስለ ዘየቋረጸ ኣብ ልዕሊ ዘብርሱ ዝብየን መቕጻዕቲ ክሕይል ብምዝኽኻር ዝምልከቶም ኣካላት ነቲ ክስራሓሉ ዝጸንሐ ኣካይዳ ብዕቱብ ገምጊሞም ከትርርዎ ኣዘኻኺሩ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንዞባዕ ተከሌዛን መንእሰይ ተስፋ ልደት ገብረ ብርሃን ብወገኑ ብከም ንዝውሰድ ተበግሶታት ዕቃብን ምግራብን ብምጓስ ዝያዳ ክተባባዕ ከም ዘለዎ ገሊጹ ብደረጃ ንኡዘባ ዝበረሰ ኣግራብ ንምትካእ ቀጻሊ ጻዕርታት ይካየድ ከም ዘሎ ዝሓበረ መንእሰይ ተስፋ ልደት ዛጊት ብጠቕላላ ልዕሊ 288,000 ኣግራብ ከም ተተኽለ ኣብ መጻኢ ድማ ተመሳሳሊ ንጥፈታት ንምስልሳል መደብ ከም ዘሎ ፍሊጡ ዜና ወጻኢ ኣብ ኣሜሪካ ኣብ ውሽጢ ዝሓለፈ 24 ሰዓታት ልዕሊ 3260 ሰባት ብኮሮና ቫይረስ ከም ዝሞቱ እዚ ድማ ኣብ ዝሓለፈ 6 ኣዋርሕ ካብ ዝተመዝገበ መጠን ሞት እቲ ዝለዓለ ምዃኑ ተገሊጹ እዚ ኣሃዚ ኣብታ ሃገር ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ኣስታት 300,000 ኣዕሪግዎ ኣሎ በቲ ቫይረስ ናይ ዝተለኽፉ ሰባት ቁጽሪ እውን ልዕሊ 16 ሚልዮን ከም ዝበጽሐ ዝገለጹ ጸብጻባት ኣብ ኣሜሪካ ከቢድ ጥዕናዊ ሻቕሎት ፈጢሩ ከም ዘሎ ይርድኡ እዚ ከምዚ ኢሉ እንከሎ ሰብ መዝታ ሃገር ኣብ ቀረባ መዓልትታት ክታበት ንባሃብ ሙሉእ ምቅርራብ ከም ዝተገብረ ኣብ ዝሓፀረ እዋን ድማ ናብ መላእ እታ ሃገር ክባፅሕ ከም ዝኾነ ኣፍሊጦም ኣሜሪካ ብኩባንያታት መፍረ መድሃኒት ፋይዘርን ሞዴርናን ዝማዕበለ ክልተ ዓይነት ክታበት ንህዝባዊ ኣገልግሎት ክትዝርግሕ ከም እትኽእል እዩ ዝግለጽ ዘሎ ብሪጣንያ ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ኣብ ኣገልግሎት ክተውዕል ጀሚራ ከም ዘላ ይፍለጥ بدرجة عالم تقلال قطر بكورونا فيروس زتلخفو أستات 71 مليون نايزموت دما أستات 1.6 مليون بتصيحو مهلاو تسابت عنا يحبروم روسيا أبال هاجرات كيدان سيمين أتلانتيك نيتو أب فلما كلتشن إسران حدن زكايدو لممد حيل بحري كتسمبرو مخانا فليتا مس نيتو زي تقادوت روسيا مستي كيدان وتهدرا لممد كتكايد مخانا تقلت زلا دحري كلتشن 10 حدن فلما أوانيو يخون بر نيتو بزعواز روسيا ذهبت مجلسي زاجيت ملاشا هابن زلو أب ورح لكاتيت كلتشن إسران حدن أب مايات باكستان كايد تمديبا أب زلو لممد نيتو روسيا دميركا بوحدو 3 هاجرات كساتفا مخانين يزقلت روسيا تشاينان زعبيت صدتا وسقات أبال هاجرات مخانين نيتو بترغاغامي كيغلጽ ጸኒሑ በዚ ድማ ጂኦፖለቲካዊ ረብሓታት ዝመን ቀልዩ ዘይምቅዳው ሩስያን ኔቶን መሊሱ ከሽሕከር ከም ዝኽእል ወታደራውያን ተንተንቲ ክእምቱ ጸኒሖም ኣለዉ አዘርባይጃን በጉዳይ ናጎርኖ ካራባኽ ምስ አርሜኒያ ንዘካየደቶ ን6 ሳምንታት ዝቐጸለ ምልውዋጥ ደብዳብ ከቢድ ብረትን ሚሳይላትን ዘንጸባረቕ ወታደራዊ ምርኢት ትማል 10 ታሕሳስ ኣካይዳ ኣብቲ ምርኢት ناشتن عبيتن أصوار كمون أبتجت زتمارخان زعنوان وتدراوان تشكركرت أرمينيا أغريبا بريزيدنت تركي رسيب طيب أردوغان أبتي أغاتامي ناي كبر غاشا كوينو كم إز تساتفت غليتسوم أزي كم زيلن كله أتي أذربيجان وتدراو عاود كم زمزغبت زن صوارغ مريت كاب أرمينيا تقاومو كغطمو كم زغل يأمت كلتي أنا هاجرات أبتين 6 ሳምንታት ዝቐጸለ ግጭት ልዕሊ 5000 ሰባት ከም ዝኸሰራ እዩ ዝግለጽ እቲ ጉዳይ ብመንጎኝነት ሩስያ ድሕሪ ዝተበጽሐ ስምምዕ ምቁራጽ ተኽሲ ዓሪፉ እኳ እንተሎ ኣርሜንያውያን ግና ነቲ ስምምዕ ክቃወሞ ጸኒሖም ኣለዉ እቲ ስምምዕ ኣርሜንያ ካብቲ ሒዛቶ ጸንሐት ከባቢ ክትወፅእ ዘገድድ ብምንባሩ ኣብ ኣርሜንያ ሓያል ተቃውሞ ከም ዘለዓለ ጸብጻባት ይጠቕሱ ላዕለዋይ ቤት ፍርዲ ሊባኖስ ንቀዳማይ ሚኒስተር ነበር ሓሰን ዲያብን ካልኦት ክልተ ሚኒስተራትን በቲ ኣብ ዝሓለፈ ወርሒ ነሓሰ ኣብ ከተማ ቤይሩት ዘጋጠመ ሓደጋ ነትጉ ከሲስዎም እቶም ላዕለዎት ሰመዚ መንግስቲ ኣብ ጉዳይ እቲ ሓደጋ ዘርኣይዎ ሸለልትነት ብገበን ከም ዘሕተቶም እዩ እቲ ቤት ፍርዲ ዝገልጽ ዘሎ ድሕርቲ ብ4 ነሓሰ ዘጋጠመን ህይወት ኣስታት 200 ሰባት ዝቐዘፈን ሓደጋ ነትጉ ቀዳማይ ሚኒስተር ነበር ሓሰን ዲያብ ዝርከቦም ዝተወሰኑ ሚኒስተራት ቦለንቶም ካብ መዝነቶም ከም ዝወረዱ ይፍለጥ ነቲ ኣብ መኽዘን ኣሞኒየም ናይትሬት ዝተባሃለ ተፈንጃሪ ባህር ዘሎ ባእታ ዘጋጠመን ከቢድ ንዋታዊ ክሳራ ዘስዓበን ሓደጋ ብዝምልከት ጽዑቕ መርመራ ክካየድ ከም ዝጸንሐ ይግለጽ ብሪጣንያ ካብ ኤውሮጳዊ ሕብረት ድሕሪ ምስንባታ ብዛዕባ ዝህሉ ንግዳውን ካልእ ዝምድናታትን ክልቲአን ወገናት ኣብ ስምምዕ ንምብጻሕ ፕሬዚደንት ኮሚሽን ኤውሮጳዊ ሕብረት ቮን ደር ላየን
ቀዳማይ ሚኒስተር ብሪጣንያ ቦሪስ ጆንሰንን ብትሽዓተ ታሕሳስ ዘካይዶ ቀጥታዊ ርክብ ብዘይፍረ ከም እተበተነ ተገሊጹ ክልቲኦም ሰብ መዚ ኣብ ዘውፅኦ ሓበራዊ መግለጺ ኣብ መንጎ ብሪጣንያን እቲ ሕብረትን ዘሎ ፍልልያት ጌና ክጸብብ ስለ ዘይከኣለ እቲ ኣብ ሓደ ስምምዕ ንምብጻሕ ተወሲኑ ጸንሐ ናይ ግዜ መቓን ናብ 13 ታሕሳስ ከም እተናውሐ ኣፍሊጦም ኤውሮጳዊ ሕብረት ብሪጣንያን ኣብ ጉዳይ መሰላት ምግፋፍ ዓሳ ሕግታት ኣብ መንጎ ትካላት ዋኒን ዘሎ ውድድራትን ካልኦት ኣገደስቲ ፖሊስታትን ዘለዎ ፍልልያት ኣብ ሓደ ስምምዕ ከብጽሖም ከም ዘይከኣለ እዩ ዝሕበር እቲ ዘሎ ፍልልይ ገፊሕ ብምዃኑ ብሪጣንያ ዝመጽእ 31 ታሕሳስ ካብቲ ሕብረት ቅድሚ ምስንባታ ኣብ ስምምዕ ንምብጻሕ ዘሎ ተኽእሎ ትሑት ምዃኒኦም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ክልቲኦም ወገናት ነዚ ክውንነት ዘይንምብዳህ ዝኽእል ቅድመ ምድላዋት ኣጻፊፎም ምህላዎም እዮም ዝሕብሩ ብሪጣንያን ሲንጋፖርን ትማሊ 10 ታሕሳስ ሓድሽ ንግዳዊ ስምምዕ ከቲመን እዚ ሚኒስተራት ንግዲ ክልቲአን ሃገራት ኣብ ሲንጋፖር ዝኸተምዎ ስምምዕ ኣካል ናይቲ ብሪጣንያ ኣባልነታ ካብ ኤውሮጳዊ ሕብረት ድሕሪ ምስሓብ ምስ ቀንዲ መሻርክቲ ሃገራት ትኽትሞ ዘላ ንግዳዊ ስምምዓት ምዃኑ ተሓቢሩ እቲ ንግዳዊ ስምምዕ ቀረጽ እታዊ ዘልዕል ከምኡውን ሓንቲ ሃገር ኣብታ ካልእ ርሒብ ዕድላት ዕዳጋን ኣገልግሎታትን ክትረክብ ባይታ ዘጣጥሕ ምዃኑ ተገሊጹ ክልቲአን ሃገራት ኣብ ኤሌክትሮኒካዊ ፍርያት መካይን መቀያየሪ ኣቑሑ መካይን ፋርማሲቲካዊ ፍርያት ጥዕናዊ ንዋትን መሳርሒታት መመንጫዊ ተተካእ ጸዓትን ጸኒዑ ዝጸንሐ ማሕነቆታት ከልዕልኦ ምዃነን እውን ኣብቲ ስምምዕ ሰፊሩሎ እዚ ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻእ ተግባራዊ ዝኸውን ንግዳዊ ስምምዕ ምስ ኣባል ውድብ ሃገራት ደቡባዊ ምብራቕ ኤስያ ዝበጽሓቶ ናይ መጀመርታ እዩ በዚ ድማ ብሪጣንያ ብመንገዲ ስምምዕ ናብ ዕዳጋታት ናይቲ ልዕሊ 650 ሚልዮን ኣህዛብ ዝርከቦ ዞባ ኤስያን ክትጽምበር ርሒብ ዕድል ክፈጥረላ ምዃኑ ኪላታት ተዓውዲ ይገልጹ ደሴታዊት ሃገር ሲንጋፖር ካብ ካልኦት ጎረባብቲ ሃገራት ብግፍሕን ብዝሒ ህዝብን ዝነኣሰት እኳ እንተኾነት ካብ ቀንዲ ማእከል ንግዳውን ፊናንሳውን ምንቅስቓስ ኣህጉር ኤስያን መደበር ሓያሎ ዓርመን ሸሻውያን ኩባንያታት ኣህጉርን ምዃና ይፍለጥ ብሪጣንያ ኣብ ዝሓለፈ ወርሒ ጥቅምቲ እውን ምስ ጃፓን ንግዳዊ ስምምዕ ከም ዝኸተመ ዝዝከር ኮይኑ ልዕሊ 900 ካብቲ ትካላት ብሪጣንያ ናብ ጃፓን ዝገብርኦ ሰደድ ካብ ቀረጽ እታው ነጻ ክኸውን ኣብ ስምምዕ ከም ዝበጽሓ ይሕበር መንግስቲ ቻይና ኣሜሪካውያን ዲፕሎማሰኛታት ናብ ሆንግ ኮንግን ማካውን ከይገሹ ዝእግድ ሓድሽ ውሳነ ኣውፅኡ መንግስቲ ቻይና ዝርዝር ኣስማት ናይቶም ዝተኣገዱ ሰብ መዚ ኣሜሪካ ኣየውፅአን ዘሎ እዚ ስጉምቲ እዚ መልሰ ግብሪ ናይቲ መንግስቲ ኣሜሪካ ብትሽዓተ ታሕሳስ ብጉዳይ ሆንግ ኮንግ ኣብ ልዕሊ ብርክት ዝበሉ ሰብ መዚ ቻይና ዝወሰኖ ናብ ኣሜሪካ ከይገሹ ዝኽልክልን ንዋይ ዘደስክልን እገዳ እዩ ኣፈኛ ሚኒስትር ጉዳያት ወጻኢ ቻይና ኣብ ዝሃበቶ ጋዜጣዊ መግለጺ ኣሜሪካ ትኽተሎ ዘላ ጉጉይን ሓደገኛን ክትብል ዝተቐሰቶ ፖሊሲ ክተቋርጾ ጸዊዓ ኣሜሪካ ብጉዳይ ናይቲ ቻይና ኣብ ርእሰ ምምሕዳር ሆንግ ኮንግ ዘተኣታተወቶ ጸጥታዊ ፖሊሲ ኣብ ልዕሊ ሰብ መዚ ርእሰ ምምሕዳር ዝርከቦም ሓያሎ ላዕለዎት ሰብ መዚ ቻይናን ትካላት ጸጥታ ቻይናን እገዳታት ክትወስን ምጽንሓ ይፍለጥ ኣሜሪካ ኣብ ውሽጣዊ ጉዳያት ሃገሩ ምትእትታው ተካይድ ከም ዘላ ዝኸስስ መንግስቲ ቻይና ተመጣጣኒ ዝበሎ መልሰ ግብሪ ክህበሉ ምጽንሖም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ